ናይ ኢብራሂም ትራወረ ናይ ቤተሰብ ህይወት መሪሕነቱ ልክዕ ከም ስሩዕ ሰብ ዘይመስሎ ብዙሕ ሰብ ኣሎ። ባድልኦም ገይሮም ተዓጂቦም ስለ ዝኸዱ ጥራይ ናይ ቤተሰብ ህይወት ዘይብሎም ጌርና ንወስዶም ኢና። ኮይኑ ግና መራሒ ሃገር እውን ልክዕ ከም ማንም ሰብ ናይ ቤተሰብ ሓላፍነት ዘለዎን ኣዝዩ ዘኽብራ በዓልቲ ቤትን ዝፈትዎም ደቁ ኣለውዎ እዮም። ኣብ ናይ ሎማዓንቲ መደብና ኩል ግዜ ብናይ ወታደር ክዳኑ እንፈልጦ ናይ ኢብራሂም ትራወረ እቲ ብዙሕ ዘይፈልጦን ካብ ማሕበራዊ ሚድያ ሕቡእ ዝኾነን ናይ ቤተሰቡ ታሪኽ ክንዕዘብ ኢና። ላይክን ሸርን ብምባል ደገፍኩም ኣይፈለየኒ እናበልኩ ናብቲ መደብ ክወስደኩም። ኣብ ቡርኪና ፋሶ ትርከብ ኣብ ሃሩር ዝኾነ ጸጥታ ዝዓሰሎን ሰፈር ውሽጢ ሓደ መንእሰይ ንበዓልቲ ቤቱ ተሰናቢቱን ከም ዝምለስ ተዛሪቡን ናብቲ ናይ በረኻ ቃልሲ ይጽምበር። ናይዚ መንእሰይ ስም እውን ኢብራሂም ትራኦሬ እዩ ነይሩ። ሃገሩ ካብቲ ኣትያቶ ዘላ ጸገም ንከውፅእ ዝመፀ ብዕድመ ንእሽተይ ዝኾነ መራሒ እዩ። ኮይኑ ግና ብቅርበት ንዝፈልጥዎ ነቶም ውሑዳት ኣብ ግዜ ህፃንነቱ ብጥራይ እግሩ እናተፃወተ ዝዓበየ ህፃን ክኾን እንከሎ ነቲ ዝወፃሉ ዕላማ ነፂሩ ዝቃለስ ሰብ እዩ። ካብዚ ቀልጣፋ ዝኾነ ናይ ወታደር ሰላምታ ንድሕሪት ዝርከብ እቲ ሓቃውን ልክዕ ከማና ሰብ ዝኾነ ኣካል ይርከብ እዩ። ኣብ ሕድሕድ ወፍሪ ቃልስታቱ ናብ ቤተሰቡ ብሰላም ንኽምለስ ዝጽሊ ወታደር እዩ። እዚ ታሪኽ ብዛዕባ እታ ንገዛ ብዝግባእ ዝመርሐት ቆራፅ በዓልቲ ቤቱ ዝገልጽ ታሪኽ እዩ። እዚኦም ቤተሰብ ፍቕሮም ግዳጅ ክመጽእ እንከሎ ጠጠው ዝብል ኣይኮነን፣ ንርእሱ ዘጠንክርን ዘበረታትዕን ነይሩ። እዚ ናይቲ ዘይተዘረበሉ ናይ ካፒተን ኢብራሂም ትራኦረ ናይ ቤተሰቡ ኢሉ እውን ናይ በዓልቲ ቤቱ ታሪኽ እዩ። እዚ ኣብ ፕረንስ ኮንፈረንስ ዘይተረኣየ ጸጥታ ዘለዎ ናይ ቦቦዶዮሎስ ሰፈር ውሽጢ ብኹርዓት ዝግለጽ ዛንታ እዩ። መጸውዒ ስማ ያስሚን እዩ ዝበሃል። ዓለም ንካፒተን ትራኦረ ቅድሚ ምፍላጡን ኣብ ማሕበራዊ ሚድያ ቅድሚ ምዝርግሑ ያስሚን ብድሕሪት እትርከብ ሰበይቱ እያ። መትከል ዘለዋን ስቕ ባህሊትን እያ። ኣብ ናይ ሙዚቃን ናይ ማንጎ ተኽሊ መቦቀል ኣብ ዝኾነት ቦቦዶዮላስ ኣብ 1991 ዓ.ም ክትውለድ ኪኢላ እያ። ወለዳ ኣብቲ ሰፈር ኣዝዮም ተኸብሩ ሰባት እዮም ነይሮም። ወላዲ ኣቦኣ ብጥሮታ ካብ ስራሕ ዝወፁ ፍሉጥ ናይ ታሪኽ መምህር እዮም። ኩል ግዜ እውን ንቶማስ ሳንካራ ካብ ኣፎም ፈልየሞ ይፈልጡን። ወላዲታ ኣዲኣ እውን ፋትያራየን ዝበሃላ። ኩል ግዜ እውን ፍሽኽታ ካብ መልክዕን ዘይጠፍእ ኣዝየን ጥዕምቲ ሰብ እየን። ኣብቲ ሰፈር ኣብ ዝነበረ ክሊኒክ ውሽጢ ከም መዋለድያን ነርሲ ኮይነን ክሰርሓ ጸኒሐን እየን። ንብዙሓት ናብዛ ዓለም ክመፁ እጃመን ዝተዋፅኣ ክኾና እንከለዋ ብዙሓት ናይቲ ሰፈር ቆልዑት እውን ኣደ ፋትያራ ክብሉ ይፅውዕዎን እዮም። ያስሚን ንቤተሰባ መበል ካልኣይ ውላድ ቆልዓ እያ። እቲ ምዕባይ ሓዋ ናብ ውትድርና ካብ ዝፅምበር ጸኒሑ እዩ። እታ ምናስ ሓፍታ ኣሚናታ ድማ ነርሲ ኮይና እያ ትሰርሕ። ካብ ኩሎም ንእሽተይ ዝኾነ ሓዋ እውን ኢብራሂም ኢንጂነሪንግ ንክመሃር ናብ ኮትዲቫር ኣምሪሑ እዩ። ያስሚን ምስ ናይ መንደራ ባህሊ ኣዝዩ ጥንኩር ዝኾነ ረኽቢ ዘለዋ ሰብ እያ። ኩል ግዜ ህድእቲ ሰብ ከም ዝኾነት ይግለጸላ እዩ። ንግጥምን ስነ ጽሑፍን ፍሉይ ዝኾነ ፍቕሪ ዘሕደረት ሰብ እያ። ንሳ ኣብ ዝኣተወቶ ክፍሊ ውሽጢ ክብርቲ እያ። ብዙሕ እውን ናይ ሰበቓ ልቦ ናይ ምስሓብ ድሌት ዝበሃል የብላን። ኮይኑ ግና እቲ ዘለዋ ጠባይን መልክዕን ኣብ ናይ ብዙሓት ዓይኒ ውሽጢ ንኽትኣቱ ገይርዋ እዩ። ካብዚ ሰዓት ንድሓር ምስ ኢብራሂም ትራኦረ ንፈለማ ግዜ እንትራኸቡ ዋላ ሓንቲ ዓይነት ናይ ስምዒት ፍቕሪ ነበሮምን እዩ። ኣብ ካምፓስ ቤተ ነባብ ውሽጢ ያስሚን ሞደርን ሊትሬቸር እናነበበት እያ ነይራ። ትራኦረ ድማ ኣብ ፊት ንፊታ ኮይኑ ናይ ጂኦሎጂ መጽሓፍ ኣብ ምግንጻል እዩ ነይሩ። ንፈለማ ግዜ ተጠማመትዎ እውን ኢብራሂም ብናይ ፈረንሳ ቋንቋ ትርጉም እንድሕር ዳኣ ትደሊ ኮይና እንተሓታ እዩ ነይሩ። ንሳ እውን ብትሕት ዝኾነ አንደበታ ነቲ ሕቶ ከምዘይተቐበለቶ ትዛረቦ። ኮይኑ ግና ካብታ መዓልቲ ንድሓር በቢግዝኡ ክመሓላለፉ ይጅምሩ። ኣብ መስጅድ ይኹን ካፈ ንሓንሳብ ዝጠማመትሉ ቦታ እዩ። ኣብቲ ፈለማ ዋላ ሓንቲ ዓይነት ናይ ፍቕሪ ኣንፈት እኳ ተዘይነበሮም ቀስ ብቐስ ግና ብዓይኒ ክደላልዩ ይጅምሩ። ንሱ ነቲ ስቕታ ኣዝዩ ዝፈቶ፣ ንሳ ድማ እቲ ስርዓቱን ትሕትንኡን ኣዝያ ትፈቶ። እቲ ረኽቦምን ሌልኦምን ቀስ ብቐስ እናዓበየ ክመጽእ ይጅምር። ኣብ 2011 ኢብራሂም ትብዓቱ ብምእካብ ንቤተሰባ ክላለዮም ከም ዝደሊ ይገልጸላ እሞ ያስሚን እውን ተሰማሚዓ ኮይኑ ግና ኣቐዲማ ሓደ ነገር ገሊጻትሉ እያ። ንሱ እውን ድሕሪ ምረቓ ምህሮኣ ከም ዝኸውን እዩ ነይሩ። ናይ ፍቕሪ ረኽቦም ገና ኣብ ጅማሮ እኳ እንተኾነ ኣብ ገዛ ኸይዲ ግና ሱር ክሰድድ ይጅምር። ብዙሕ ግዜ እውን ሓቢሮም ከሕልፉ ይጅምሩ። ክልቲኦም እውን ነንሕድሕዶም ጽቡቕ ናይ መደጋገፊ ቦታ ረኺቦም እዮም። ዋላ ሓንቲ ንምግባር እውን ኣይሸኮሉን። ፍቕሮም ባዕሉ ንከዓቢ ግዜ ሂቦም እዮም። እቲ ምረቓ እናተቓረበ ክመጽእ እንከሎ እቲ ምዉቕ ፍቕሮም ኣዝዩ ከም ዝጠንከረ ተረዲኦም እዮም።
ምህሮኦም ድሕሪ ምውድኦም እውን ኣብ 2012 ኢብራሂም ናብ ናይ ወታደራዊ ስልጠና ተጸምቢሩ እዩ። ያስሚን ድማ ናብ በቦደሉሳ ብምኻድ ኣብ ካልኣይ ደረጃ ቤት ትምህርቲ ውሽጢ ብስነ ጽሑፍ መምህር ኮይና ስራሕ ጀሚራ እያ። ንሓደ ዓመት ዝኣክል እውን ከይተረኣዩ ጸኒሖም እዮም። ንሱ ሓጸርቲ ዝኾኑ ደብዳቤታት በብወርሒ ይሰደድ እዩ። ንሳ ድማ ኣብ ወርሒ ሓደ ግዜ ትምልሰሉ ጸኒሓ እያ። ዋላ ሓደ ዓይነት ናይ ፎቶ ይኹን ናይ ቴሌፎን ረኽቢ ነበሮምን ንኽልቲኦም ሓቢሮም ክጸንሑ ዝገበሮም እቲ ኣቶም ወረቐት ዝሰፈሩ ፊደላት እዮም። ክልቲኦም እውን ንክትጸባበዩ ቃል ኣትዮም እዮም። ኣብ መንጎኦም ዝነበረ ረሓቂ ሰፊሕ እኳ እንተነበረ ነንሕድሕዶም ዝኣተውዎ ቃል ኪዳን ግና ተኣሳሲሮም ንብዙሕ ግዜ ክጸንሑ ገይርዎም እዩ። ኣብ ጁን 2014 ትራኦረ ካብቲ ናይ ወታደር ግዳጅ ንዕረፍቲ ናብ ገዝኡ መጽእ። ናይቲ ከባቢ ባህሊ ስርዓቱ ብዝሓለወ መልክዑ ድማ ያስሚን ንኽወስዳ ንወለዳ ሓቲቱ እዩ። ንሳቶም እውን ኣይሕፈርዎን እዮም። እሺ ብምባል ንጓሎም ሂቦሞ እዮም። እቲ ናይ መርዓ ስርዓቱ እውን ክንደቲ ዝኣክል ወጻእታት ዝነበሩ ኣይኮነን። ኣብ 10 ኦክቶበር ብ2014 ኣብ ቦቦ ዲያሎስ ኢብራሂም ትራኦረ ንያስሚን ዋታራ ተመርዒዋ እዩ። ክልቲኦም ጻዕዳ ክዳኖም ተኸዲኖም መርዓኦም ገይሮም እዮም። እቲ ናይ ፈለማ ናይ መርዓ ገዝኦም ካብ ቦታ ናብ ቦታ ኣብ ምንቅስቓስ እዩ ነይሩ። ያስሚን ክሳብ ክንዲ እትኸዶ ተኣክል መገዲ ሓቢራቶ ክትከይድ ጸኒሓ እያ። እንድሕር ዳኣ ዘይከኣለት ድማ ኣብቲ ዘላቶ ኮይና ክትጽበዮ ጸኒሓ እያ። ርሕቐት ኣብዚኦም ክልተ መጻምዲ ኩል ግዜ ዝነበረ መሰናኽል እዩ። ኮይኑ ግና ነቲ ናይ ክልቲኦም ፍቕሪ ክዓንቅፎ ይከኣለን። ያስሚን ኩል ግዜ እውን እንተኾነ ኣብ መንጎ ስራሕን ሓዳራን ፍትሓዊትን ሚዛናዊትን ንኽትከውን እትጽዕር ሰብ እያ። ናሃታ ኣካይዳ እውን ንናይ ኢብራሂም መገዲ ቀሊል ክኾነሉ ገይርዎ እዩ። ኣብ 2016 ድማ እቲ ናይ ፈለማ ውላዶም ክመጽእ ኪሉ እዩ። ስሙ ድማ ኢሳ ክብሉ ሰይሞም እዮም። ናይ ኣዲኡ ዓይነት ህድኣትን ከም ናይ ኣቦ ዒንቲ ሒዙ ተወሊዱ እዩ። ኣብ 2018 እታ ካልእቲ ጓሎም ሓሊማ ትውለድ። ተጸዋቲት ዝረኣየቶ ነገር ተሓትትን ነገራት ንምፍላጥ ኣዝያ ትህንጦ ቆልዓ እያ። ኣብ 2021 እቲ ሳልሳይ ውላዶም ዮሱፍ መጽኡ እዩ። ኣብዚ ሕጂ ኢሳ ወዲ 9 ዓመት ክኸውን እንከሎ ሓሊማ ጓል 6 ዓመትን ዮሱፍ ድማ ወዲ 4 ዓመት ህፃን ቆልዓ እዩ። ኣብቲ ናይ ኣቦኦም ሰፈር ውሽጢ ከዓብዩ ገይርዎም እዩ። ካብ ናይ ህዝቢ ዓይኒ እውን ዝረሓቑ እዮም። ደቁ ትምህርቲ ኣብ ገዝኦም ክመሃሩ ዝገበሮም ክኸውን እንከሎ ያስሚን ናብ ኣቦሓጎታቶም ከይዶም ንኽጻወቱ ትገብሮም እያ። ካብ ሰፕተምበር 2022 ድሕሪ ናይ ግልበጣ መንግስቲ ንድሓር ያስሚን ካብ ሚድያ ኣዝያ ሪሒቓ እያ። ብዙሓት ከም ዝብልዎ እውን ካብ ናይ ሰብ ዓይኒ ንምርሓቕ ዝመረፀት እያ ክብሉ ይዛረቡ እዮም። ናይ ውሽጢ ፈለጥቲ ከም ዝሕብርዎ እውን መብዛሕትኡ ግዜ እትሕልፈሉ ጽሑፋት ብምጽሓፍን ናይ ገዛ ውሽጢ ስራሕቲ ኣብ ምስራሕ እዩ። ንምንታይ ክትረአ ከም ዘይትደሊ ምስ ዝሓትዋ ግና እቲ ተመርፀ ንሱ እምበሪ ካሊእ የለን ክትብል ገሊፃ እያ። ትራኦረ ካብቲ ናይ መንግስታዊ ግዴትኡ እንትምለስ ዝህልዎ ህይወት ልክዕ ከም ካልእ ስሩዕ ሰብ እዩ። ድራር ምስ ደቁ እዩ ዝበልዕ። ብዝኸኣሎ መጠን ካብ ኣቦነት ክርሕቕ ኣይመርፅን። እቲ ህይወቱ እውን ከም ካልኦት ሰባት ኣዝዩ ተኻበደ ኣይኮነን። ዋላ ሓደ ዓይነት ክባራት እዮም ዝበሃሉ ኣቑሑት የብሉን እዩ። ደቁ እውን ናይ ሃገሩ ቋንቋ ይኹን ፈረንሳይኛ ክዛረቡ ክእሉ እዮም። ካፒተን ትራኦረ መብዛሕትኡ ግዜ ብዛዕባ መስዋእትነትን ትብዓትን ክገልጽ ይስማዕ እዩ። ኮይኑ ግና ብዛዕባ ያስሚን ክዛረብ ተሰሚዑ ይፈልጥን። ዋጋ ስለ ዘይህባ ዘይኮነስ እቲ ዝገበረቶ መስዋእቲ ኣዝዩ ዕሙቕ ስለ ዝኾነ እዩ። ነቲ ናሃቱ ስራሕ ክሳኻዕ ክትብል ንኸይትረአ ወሲና እያ። ነቲ ናሃቱ ግዳጅ ክትብል ካብ ምቾታ ርሒቓ እያ። ንሳ እታ ናይ መጀመርታ ገዝኡ እታ ናይ መጨረሻ ጸሎቱ ናይ ደቁ ኣደን እቲ ፍርቂ ሰከም ተሰከመትሉን ተባዕ ጓል እያ። እቲ ዓለም ዝፈልጦ ትራኦረ ቆራጽ እዩ። ትራኦረ ናብ ስልጣን ክመጽእ እንከሎ ናይ ቤተሰቡ ህይወት ናብ ሕንቃቕ ተመልኦ ህይወት ኣይለወጦን። ኩሉ ከም ዝነበረ ይቐጺሉ። እታ ዝቕበላ መሃያውን እንተኾነት ልክዕ ከም ታሕተዋይ ወታደር እዩ። ከምቶም ካልኦት ናይ ኣፍሪቃ መራሕቲ ናይ ውልቆ ኣውሮፕላን ክባር ሰዓት ይኹን መኪና የብሉን እዩ። እቲ ክባር ዝበሃል ባድላ ኣይገብርን። እኳ ደኣስ ኩል ግዜ ናይ ወታደር ክዳን እዩ ዝገብር ኢሉ እውን ከም መፍለይ ዝቝጸረሉ እታ ቀያሕ ቆቢዕ እውን ኩል ግዜ ምስኡ እያ። ሓንሳብ ሓንሳብ ሽጉጥ ኣብ ጎኒ ሒዙ ክረአ ክእል እዩ። ንመፈራርሒ ዘይኮነስ ኩል ግዜ ቁሩብ ምዃኑ ዘርኢ እዩ። ላይክን ሸርን ብምባል ናብ ኩሉ ንክባጻሕን ዘለኩም ሬቶ እውን ኣብ ናይ ኮመንት ቦታ ግደፍለይ ክብል ፈቱ።